ክቡራት ስድራና፣ ከመይ ቀኒኹም? ደሓን ዶ ኣለኹም? ሰላም ክትህልዉ ሰብ ምሉእ ተስፋ ኢና። እሞ ሎማዓንቲ ኸዓ ምስ ወደይ ምሳኹም ክንራኸብ መፂና ኣለና። ወደይ ከዓ ሰላም በሎ። ሰላም ሰላም፣ ደሓን ዶ ኣለኹም? ሎማዓንቲ ዕለት 1 ወርሒ 12 ማለት እዩ። ናይ ክሪስማስ ጊፍቲ ከምቲ ናይ ዓሚ ዝገበርናዮ ሎሚ ዓመት እውን ከምኡ ክንገብር ምስ ወደይ ተሰማሚዕና ንህለና። ኩሉ እዚ ሕጂ ጊፍቲ ንህብ ዘለና ካብ ሓንቲ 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 ካብቲ ዘለና፣ ኩሉ ኣብቲ ወብሳይት ናተይ ኣሎ፣ ኣቲኹም ክትርእይዎ ትኽእሉ ኢኹም፣ ዝደለኹም ክትገዝኡ ትኽእሉ ኢኹም። ንሕና ከዓኒ በታ ዓቕምና ሓሓንቲ ጊፍቲ ክንህብ ኢና። ዕጫ ትገብሩ፣ ባዕላታ ማሽን እያ ተውፅኦ፣ ንሕና ኣይኮናን። ኩላትኩም ከዓኒ ክትሳተፉ ከዓኒ ብኽብሪ ንዕድም ማለት እዩ፣ ዕድልኩም ክትርእዩ። ከም ዝበለቶ ዓሚ ጊቭኣወይ ሂብናኩም ኢና፣ ሪኢኹሞ ኢኹም፣ ብጣዕሚ ፈቲኹሞ። ንሕና ከዓ ብጣዕሚ ኢና ንምስግነኩም፣ እቲ ኩሉ ሰፖርት ትገብሩና፣ ስለ ሰፖርት ትገብሩና፣ ንሕና ከዓ ሰፖርት ንገብረኩም ብዓቕምና ክንህብ ኢና ሓንቲ ማለት እዩ። ኣብ ዝኾነ ዓዲ ዘለኹም፣ ኣብ ጀርመን ድዩ፣ ኣብ ስዊድን ድዩ፣ ኣብ ኣሜሪካ ድዩ፣ ኣብ ቻይና ድዩ፣ ኣብ ዝኾነ ኮይኑ ሲ፣ ኣብ ዝኾነ ዓዲ ኮይኑ ኣብ ዘለኹም ዝበፅሖ ሲ ደሊቨር ክገብረሉ ኢና። ኣሕና ክንከፍለሉ ኢና ኩሉ። ሓንቲ ትኸፍሉ ንኹንስኩም። ወላ ሓንቲ ትኸፍልዎ የለን። እንድሕር ደኣ በፂሕኩም ባዕልና ክንሰደልኩም ኢና። ኣድራሻኹም ጥራሕ ኢኹም ንስኹም ትፅሕፉልና ማለት እዩ። ሕጂ እቲ ዕጫ ከመይ እዩ ክኸውን? እቲ ሕጊ ናይዚ ጊቭኣወይ ክነግረኩም ኣነ ማለት እዩ። ከመይ ጌርካ ከም ትስዕር ማለት እዩ። ሕጂ ኩላትኩም ሰብስክራይብ ተጌርኩም፣ ካመንት ተጌርኩም፣ ላይክ ተጌርኩም፣ ኦልሬዲ ዕድል ኣለኩም ትስዕሩ። ግን ሞር ዕድል ክትረክብ ተደሊኻ ኣብቲ ካመንት ኣቲኹም ትፅሕፉ ዝኾነ ማለት እዩ። ዘለኹም ፅሕፉ። ኣነሲ እዚኣ በርበረ ደለያ ክስዕር፣ ብጣዕሚ እየ ዘመስግነኩም። ዝኾነ በቃ ኣነ ካብ ስዊደን እየ፣ እዚኣ በርበረ ደለያ። ኣብቲ ካመንት ኣቲኹም በቃ ፅሓፍዎ ዘለኹም። ሕጂ ኣነ ተደልየ ማለት ኣነ እዚኣ ቡን ደለያ፣ ኣነ ካብ ካሊፎርኒያ እየ ትብሉ፣ ኣነ መሽሙ እየ ካብ ስዊደን እየ፣ እዚኣ ስእሊ ደለያ ወይ እዚኣ ቆቢዕ ደለያ ወይ እዚኣ ሰንሰለት ደለያ፣ ዝኾነ ካመንት ትገብሩ። ሕጂ ዕድልኩም ኣለኹም። ሞር ካመንት ጌርኩም እቲ ዕድል ኣለኩም ክመርፀኩም ማለት እዩ። ቢካዝ ክንመርፅ ከለና እቲ ዝሰዓረ ኣብ ካመንት ኢና ክንከይድ። ኣብ ካመንት ክንኣቲ ኢና። እቲ ካመንት ከዓኒ ኣብ ራንደም ፒከር ክነእትዮ ኢና። ኣብ ራንደም ፒከር ምስ ኣእተናዮ እቲ መሽን እያ ክትመርፅ ባዕላ ማለት እዩ። ኣሕና ኣይኮና ንመርፅ፣ እታ መሽን እያ ክትመርፅ። ሶ ዝበዝሐ ካመንት ተጌርኩም ዝበዝሐ ዕድል ኣለኩም ማለት እዩ። ያ፣ ሓቂ እዩ፣ ከምቲ ወደይ ዝበሎ፣ ሞር ዕድል ክትረኽቡ እቲ ዝደለኹሞ ክትመርፁ ትኽእሉ ኢኹም። ይብፅሓኩም ኣይብፅሓኩም ክትመርፁ ትኽእሉ ኢኹም። እንደገና ከዓኒ ላይክ፣ ኮመንት፣ ሸር ከዓ ግበሩ። ሸር ግበሩ፣ ቀንዲ ሸር፣ ንኻልኦት ከዓ ዘይፈለጡ ክፈልጡ፣ ዘይረኣይዎ ከዓ ክርእይዎ መታን፣ ክሳተፉ መታን ሸር ግበርዎ። ሳብስክራይብ ከዓ ኣይትረስዑ። ሓደሽቲ ተኾንኩም፣ እንድሕር ደኣ እዚ መደብና ትፈትውዎ ኮንኩም ሳብስክራይብ ግበሩ። ብቐሊሉ እንታይ ከም ዝሰራሕና ቀልጢፉ ክመጻኩምን ክትርእይዎን ማለት እዩ። ስለዚ እቲ ኣዳሊናዮ ዘለና በብሓደ ክነርእየኩም ኢና ሕጂ። እዚኣ ክስዕሉ ዕድል ኣለኩም፣ ትሪኣ ኣለኹም። ናይ ኣርትወርክ እያ፣ ብኢድ ተሰኣለት እያ ማለት እዩ። እዚኣ ኣላትኩም ሓንቲ። ደድሕሪኣ ከዓ እዚኣ ኣላትኩም ነፀላ። ነፀላ ከዓ ንህለትክን ደቂ ኣንስትዮ ወላ ኣወዳት እወ። ንህለትኩም። ኩላትኩም ዕድል ኣለኩም። ዝኾነ ክስዕር ይኽእል እዩ ዝኾነ ዕድል ኣለኩም። ክስዕር ዕድል ኣለኩም። እወ። ሳልሰይቲ ከዓኒ ናይ ኤርትራ ፍላግ ሕዛብ ማለት እዩ፣ ናይ ክሳድ። እዚኣ ክስዕሩ ትኽእሉ። እዚኣ ክስዕሩ ትኽእሉ ሳልሰይቲ። ራብዐይቲ ከዓ ራብዐይቲ ከዓ እዚኣ ቡን ክስዕሩ ትኽእሉ ኢኹም። ብኢድ ተቆለወ ቡን እዩ፣ ካብ ማማ ገባር ማለት እዩ። ብጣዕሚ ጥዑም ትሪኦ ኣለኹም። ተዓሸገ ከይእውል ምእንታን። ጣዕምዎ ፕሮፌሽናል እዩ። እወ። ቡን። ሓሙሸይቲ። ሓሙሸይቲ ከዓኒ ናይ ገዓት፣ ናይ ገዓት ሕሩጭ ንህለ። ሻድሸይቲ እዚኣ በርበረ ንህለኩም። ኣይ ሆፕ ዘዝደለኹሞ ከዓ ይበፅሓኩም። ሻውዐይቲ። ሻውዐይቲ ከዓኒ ሽሮ ንህለ። ሽሮ። ብጣዕሚ ፅቡቕ እዩ። ሻምነይቲ ከዓ ሻምነይቲ ከዓኒ ዝበለፀት። ዝበለፀት። እዚኣ ብጣዕሚ ኩላትኩም ፈቲኹማ ኣብቲ ዌብሳይት ብጣዕሚ ኦርደር ጌርኩም ካብ ኩሉ ዓዲ ማለት እዩ። ካብ ኩሉ ዓዲ ብጣዕሚ ብጣዕሚ ነመስግነኩም። ታንክ ዩ። ስለቲ ሳፖርት ትገብሩና ከዓ ብጣዕሚ ብጣዕሚ እየ፣ ካብ ልቢ እየ ዘመስግነኩም። ታንክ ዩ። እዚኣ ከዓ ጠስሚ ንገዓትኩም ማለት እዩ። ንገዓት። እዚኣ ከዓ ንህለት ገይርዋ ቢያ ወደይ ናይ ናይ ኤርትራ ክሳድ፣ ናይ ኤርትራ ክሳድ። ናይ ክሳድ ማለት እዩ። ያ። ንህለትኩም ካቴና። ካቴና። ኤርትራ ፅሑፍ ኣለዋ። እዚኣ ከዓ ናይ ሾፒንግ ግሮሰሪ። እዚኣ ናይ ሾፒንግ ጥራሕ ዘይኮነት ወላ መዋፅኢ ትኸውን እያ። ብዙሕ ሰብ ገዚእዋ መዋፅኢ ይጥቀማላ። ከምዚ ክትወፅእ ከለኻ ናብ ቤተሰብ ወላ ናብ ድኳን ክትከይድ ድዩ ናብ ኩሉ ብጣዕሚ እዩ ፅቡቕ። ዓለባ እዩ፣ ብጣዕሚ ደስ ዝብል ፅቡቕ፣ ኣይባላሾን እዩ፣ ተሓፂቡ እውን ኣይባላሾን እዩ። መጠረሽታ ከዓ ናይ መወዳእታ ከዓኒ ቆቢዕ ናይ ቆቢዕ ናይ ኤርትራ። ኤርትራ ፅሑፍ ዘለዎ በዚ ጎኒ። በዚ ጎኒ ኤርትራ ፅሑፍ ኣለዋ፣ ረእይዋ። ቀሚካ ኤርትራ። ፈለጥኩም። እዚኣ መሊስያ ዘለኹ ማለት እዩ። እዛ መሊስዋ ዘሎ እንተደሊኹም ኣብቲ ዌብሳይት ኣቲኹም እውን ብክልቲኡ ዓይነት ኣለኩም፣ ገዝኡ ትኽእሉ ኢኹም። ምናልባት ንሕዘ በፂሕኩም እዚ ጊቭኣወይ ኣብ ዌብሳይት ኣቲኹም ከዓ ክትረኽቦ ትኽእሎም ኩሉ ኣቑሑት ኣብኡ ኣሎ፣ ኣብ mamagebar.com ኣቲኹም። እዚ ኩሉ ኣዳሊናዮ ዘለና ንዓኹም ማለት እዩ። ንዓኹም ንምሕጓስ ብዓቕምና፣ ምኽንያቱ ብጣዕሚ ብጣዕሚ ኢና ንፈትወኩምን ነኽብረኩምን። ምስ ወደይ ተራኺብና ምሳኹም ክንራኸብ ከለና ካብቲ ደስ ዝብለና እዩ። ስለ ሳፖርት ትገብሩና፣ ስለ ትሕግዙና ብጣዕሚ ኢና ንፈትወኩምን ነኽብረኩምን። ንሕና ከዓ በታ ዓቕምና፣ በታ ንእሽተይ ዓቕምና ክነሐጉሰኩም ስለ ንፍትን፣ ገና ኣይዓበናን ስለ ዘለና፣ እቲ ዕቤት ከዓ ካባኹምን ምሳኹምን እዩ። በታ ዓቕምና ከዓኒ እቲ ዘለና ምሳኹም ሸር ክንገብሮ ንህለ ቀሪብና ማለት እዩ። ስለዚ ደስ ኢልኩም ክኸውን ተስፋ ንገብር። ከም ዝበልኩኹም እቲ ሕጊ ክደግመልኩም፣ ላይክ፣ ኮመንት፣ ሰብስክራይብ ግበሩ። መጠረሽታ ከዓኒ ኮመንት ፀሓፉ። ዝደለኹሞ ብዙሕ ክትፅሕፉ ትኽእሉ፣ ወላ 100 ኮመንት ክትፅሕፉ ትኽእሉ፣ ሞር ዕድል ኣለኩም ማለት እዩ። ተሊኩም ኣሎ። ሕጂ ሓንቲ ኮመንት ጥራይ ኣይትፀሓፉ ተደሊኹም ማለት እዩ። ሞር ዕድል ክትረኽቡ ተደሊኹም ወላ 100 ፀሓፉ። ዘለኹሞ። እወ፣ ተደጋጊሙ እቲ ዕጫሲ ካበይ ከም ዘውፅእ ኣይፍለጥን እዩ። ስለዚ መታን ክረኽበኩም ማለት እዩ። ሓቂ እዩ። እዚኣ ከዓ ስማርት። ነጋ ሼር ግበርዎ፣ ሕግዘኩም እዩ ከዓ። ኣዕሩኽትኩም ገለ እንድሕር ላይክ ገይሮሞ እቲ ኮመንትኩም ይሕግዘኩም እዩ ከዓ እሱ። እሞ ከምዛ ዝበልናኩም እዚኣ ናይዚ ዓመት ናይ ክሪስማስ ጊቭኣወይ ማለት እዩ። ብጣዕሚ ኢና ነመስግነኩም ከም ሰፖርት ገብሩና። ኣይትረስዑ፣ ኮመንት ሰብስክራይብ ግበሩ። ያ፣ ጉድ ላክ። ያ፣ ከምቲ ዝበለኩም ወደይ፣ ናይዚ ዓመት እዚ፣ ናይ ዝሓለፈ ዓመት ብጣዕሚ ደስ ኢልኩምን ተሓጒስኩምን፣ ብጣዕሚ ከማን ፅቡቕ ኮመንት ፅሒፍኩም። ስለዚ ሎሚ ዓመት እውን ካብኡ ዘይፍለ ሓገዝኩምን ኩሉ ነገር ካባኹም ኣይፈለየና። ካሊእ ግዜ ብኻልእ ትሕዝቶ ክሳብ ንራኸብ ሰላምን ጥዕናን ቅሳነትን ንዓኹም። ፒስ።